ንገዛር ስኻ ምስ ካልኦት ምውድዳር ደው ኣብል ንገዛር ስኻ ምስ ካልኦት ምውድዳር ንርእሰ ተኣማንነትካ ዘደስክል ድራኽኻ ዝቐትልን ሓጎስካ ዝሰርቕን ኮይኑ እናሃለወ ግን ኣዝዮም ብዙሓት ሰባት ኣብ ነፍሲ ወከፍ መዓልቲ ይገብርዎ እዮም ካብ ድቃሶም ትንስእ ምስ በሉ እቲ ዝገብርዎ ቀዳማይ ነገር ናይ ካልእ ሰብ ጽቡቕ ህይወት ናይ ካልእ ሰብ ዓወት ናይ ካልእ ሰብ ምቾት ኣብ ቴሌፎኖም ምርኣይ ወይ ምሕሳብ እዩ ድሕሪኡ ድማ እኹላት ከም ዘይኮኑ ድሕሪት ከም ዝተረፉ ይፈሽሉ ከም ዘለዉ ንነብሶም ይእመንዋ ሓደ ገዳሲ ነገር ክነግረካ ምስ ነብስኻ ከተዋዳድሮ ዘለካ እንኮ ነገር እቲ ትማል ዝነበርካዮ መንነት ወይ ህይወት ጥራይ እዩ ምክንያቱ ክልተ ሰባት ሓደ ዓይነት ጉዕዞ ክህልዎም ኣይክእልን እዩ ክልተ ሰባት ካብ ሓደ ቦታ ይጅምሩን ሓደ ዓይነት ቃልሲ የብሎምን ወይ ሓደ ዓይነት ዕንቅፋታት ኣየጋጥሞምን እዩ እቲ ሓቂ እዚ እንከሎ ግን ሰባት ምዕባልዮም ምስ ናይ ካልእ ሰብ ህይወት ምስ ናይ ካልእ ሰብ ግዜ ምስ ናይ ካልእ ሰብ ድምቀት ብምንጽጻር ስሕተት ይሰርሑ ከምኡ ዝገበሩሉ ህሞት ከዓ ንገዛእ ርእሶም ንመከራ ይሕልፎም ይህብዋ ስለዚ ካልኦት ሰባት እንታይ ይገብሩ ከም ዘለዉ ምርኣይ ገዲፍካ ኣብ ናትካ ህይወት ምትኳር ክትጅምር ኣለካ ዝገርም ከዓ ንገዛእ ርእስኻ ምስ ካልኦት ከተወዳድር ከለኻ ምስቲ ናይ ሓቂ ህይወቶም ኣይኮንካን ተወዳድራ ዘለኻ ምስቲ ብላዕሊ ትርእዮ ህይወቶም ማለት ምስቲ ንሳቶም ከርእዩኻ ዝመረፅዎ ጽቡቕ ህይወቶም ኢኻ ተወዳድራ ዘለኻ ሓደ ሰብ ኣብ ሶሻል ሚድያ ብዙሕ ሰዓብቲ ክፍሪ ትርኢ ኣብ ህይወቱ ክዕወት ትርኢ ግን እቲ ዝሓለፎ ቃልሲ ኣይትርእዮን ኢኻ ሓደ ሰብ ነገራት ክሰልጦ ትርኢ ግን ክሰግሮ ዝነበሮ ውድቀታት ኣይትርእዮን ኢኻ ሓደ ርእሰ ተኣማንነት ሰብ ዘለዎ ትርኢ ግን ንነብሱ እናተጠራጠረ ዘሕለፎም ጸልማት ህይወት ኣይትርእዮምን ኢኻ ይኹን እምበር እዚ ኸይረኣኻ ክንስኻ ንገዛእ ርእስኻ ምስ ኩሉ ቃልስኻ ኩሉ ዘይምትእማንካ ኩሉ ጉድህታትካ ትርእሞ ካብኣቶም ከም እትትሕት ዘይትረብሕ ምዃንካ ንገዛእ ርእስኻ ትእምና ግና ከም ዝኸውን ኣይነበሮን ንስኻ ኣብ ካልእ ጽፍሒ ናይ ጉዕዞኻ ጥራይኻ ዘለኻ እስከ ካሓተካ ዘርኢ ምስቲ ዘርኢ መዓልታዊ ኣብ ልዕሊኡ ደው ኢልካ ጌና ገረብ ስለ ዘይኮነ ክትውድሆ ትኽእል ዲኻ ኣይፋሉን ገረብ ክሳብ ዝኸውን ግዜ ከም ዝወስድ ትርዳእ ኢኻ ውፅኢት ቅድሚ ምርኣይካ እቲ ዕብየቱ ኣብ ትሕቲ መሬት ከም ዝካየድ ትርዳእ ኢኻ እዚ ናብ ህይወት ምስ ነምጽኦ ሰባት ነዚ ኸይዲ ዕብየት ይርስዕዎ እዮም ስለዚ እውን ናብ ሓደ ሙሉእ ብምሉእ ዝዓንበበ ካልእ ሰብ ይጥምቱ እሞ ጌና ኣብ ምዕባይ ስለ ዘለዉ ይደሃሉ ጸኒዖም ተቐጺሎም እናማዕበሉን ተቐጺሎም መጓዓዝን ተቐጺሎም ዝምዕብሉሉ ግዜኦም ከም ዝመጽእ ይርስዑ እቲ ጸገም እንታይ ይመስለካ ንገዛእ ርእስኻ ምስ ካልኦት ኣብ እትወዳድረሉ ህሞት ኩሉ እቲ ትገብሮ ዘለኻ እኹል ከም ዘይኮይነ ኮይኑ ክስምዐካ ጅምር ንነብስኻ ምጥርጣር ትጅምር ለውጥኻ ከተቃላጥፍ ትጅምር ምስ ተቃላጥፎ ድማ ጌጋታት ትገብር ምስ ተቃላጥፎ ድማ ኣተኩረኻ ተጥፍእ ምስ ተቃላጥፎ ድማ ብጉዕዞኻ ትዕግስቲ ትስእን ሰባት በዚ ከምዚኦም ተስፋ ዝቆርጹ ዓቕሚ ስለ ዘይነበሮም እኹላት ስለ ዘይነበሩ ዘይኮነስ ክሳብ ሕጂ ዝያዳ ንቕድሚ